سلام معواي حفتا نقصانتيا نقص دما نايكلتين من أصحوانيو سلام ناين ورست تمرتا وديا التمرق اللو معالتي التسبازلا من إسايا كسانتكن جنا نامين ورست تقطعتو التسانا دازلا أسرشهم من تعمت كتملع أوارح استرفوا نقستيا سلام نمرق معالتا نخبت صح نعسرت حموشتا معالت جزا سلسترفو مسدك ما محرتا كوينم نمودعتا مدلاو نخجبرو قوصيرو حيزوم اللو اتمدلاو زقبرلو معالتي مسبتحا سلام نقصانات حفتا مساي نمدلاو كتخادي تدالي ديخي كتب الحتاتتا كسانتون الشتاء نمجلات دقائق أيوسدلان مخنياتو كرمين ورست مأتوا ناين ورست سب انت عينت لمدن بحرن كم زلوا كتفلد عبي بحق سلازنا برا ازم الدلاو كم تبقات عمي تتقامتلو اتمعل تباتحو كلتين من أسم معباين نحوات لعل سمع ريغان تسبيغان نفتم الدلاو أمرحا أفتبوتها ناي سلام ما محرتي قال تخون ودي ولا حدث ترفيلن كل تمحراي دما زسات يوم استا أب إيدو حيزو بزي عرفتي يسعسعلو من أصحافتا نسلام زخونات كسانات كن الكول كتساتي ادمي أسلا زيف كدلا لسلوس مستد رح حيزا إيات الزناق عزلا أمان جوزي بزحتها محراي زملوا مدلو كله اندا تراجعن اندا تدافعن انت تجفر انت زنانة حدا سبقن اتمدلو كابز جمر دقيقات حزو كم مقمتئو اي تلعلن ابزل لوت رح كوينو بيروت رح يستنيرو زز تعذبا ما محرتو نزود زخنا دك انستيو ببترا اندامزا مس أنك سعسعكوا انت تأيقوا نسوجن مس حانتكوا انت خنا كسعسع فقادن ينبرن كلن دما سعسي أن انتو دعبقون خيدن كوفي بلا يعين تقسانت أما الكعزودي عرفا قسانت نزودي كابتريو جميرا بملكع تفترو اندا تقرمتيا كمز عينة صباق أو وندو علو يندابلت بقرمتي نبعلا تتأيق نيرا كندما عبقون نزق مات عدك أنستيو انت تعذب نايك أن أمنفس يورا اتمشات اندانا قودا انت خيد كسانتون نسغكان دوون تخون عينا كابز صبق من السايقات كتنك عليك عالتن أمان قيوغن كسانت حدا حسبت كيدا من أصحافت سلامية بموال كتلاليو دليت يخند أنبر الشيلو مستلالنا انتاي لخواقعو بموال كنتها ما تأجمرت زخلو نوينا خوينا تتحسب معواي حفتا سلام جن أبي اللخي كميل لخيلا أينا ديتان سلام مسمى محرتا بدموق نحاقوس منفس تجفرلا كسانت كخيد أي يترفني أبزبل مسوشت أموغت اندحلوت أمونجيو أما أخل كلتا العلمات أن زساتيو تمحرو بأسي سلستفت أرى أتمدلو نبع قرقر أنرحا أمونجوزي سلام من أصحافتا قسانت بمحاز بقلطوف كافت بوتا هزات توازات نبغز عندما أمرحا عمان قد قسانت أزيات بساجوات معرزي نمنتاي تفرح بموال نمعواي حفتا أفاتت لا قسانت بمنتاي تنادر كمزلا زي تردع سلام جن كترقاقا بمفتان أبزبع سمونغو انت دعا بولايس مزيوم فتشا انت كايدرم أب حدي تمحارو
ሓሽሽ እንተተረኺቡ ኩላትና መሕደሪና ቤት ማዕሰርቲዩ ክኸውን ነይሩ ስለዚ ፖሊስ ከይመጹ ናብ ገዛና ምምጻእና ትኽክል እዩ ክትብል ነገረታ ቅሳነት ዋላ ደኣ እቲ ሓፍታ ዝበለታ ምኽንያት ዘእምን ይኹን እምበር ክትኣምን ግን ኣይደለየትን ሓሳባን ቀልባን ምስቲ ስምዖን ዝተባሃለ መማሕርታ ንሰላም ዝኾነ ተምሓራዩ ተሪፉ ንጉስን ወላደ ኣቦኡን ኣብ ገዛ ይጨቃጨቁ ኣለዉ ንጉስ ዋላ ደኣ ወዲ 16 ዓመት ይኹን እምበር ጉልበቱን ቁመቱን ግን ኣዝዩ ገዚፍ እዩ ኩሉ ግዜ ድማ ሰብ እንዳደብደበ ይእሰር እዩ ክልቲአን ኣሕዋቱ ኣዲኡ ዋላ ደኣ ደጋጊመን ይምከርኦም እምበር ንጉስ ግን እዚ ባህሪኡ ከም መሓይሽ ኣይከኣለን በዚ ምኽንያት ድማ ምስ ወላደ ኣቦኡ መዓልቲ መዓልቲ እዮም ዝጨቃጨቁ ቅሳነት ናይ ሰላም ሞባይል ብምውሳድ ክትፍትሽ ጀመረት ኣብቲ ምድላው ኣብቲ ቦታ ነቲ ዝርኤቶ ወዲ እተን ደቂ ኣንስትዮ ስምዖን እንዳበላ ክጽውዖኦ ስለ ሰምዐት ኣብ ናይ ሰላም ሞባይል ስምዖን ዝብል ሽም ክደሊ ጀመረት ይኹን ደኣ እምበር ኣይረኸበቶን ክትጥይቃ እውን ሓሰበት ግን ምዕባይ ሓፍታ ስሊኣ ዝኾነ ነገር ክትፈልጥ ኣይደለየትን ብሓሳባ ምስ ነፍሳ ክተሰላሰል ጀመረት ናይ ሰላም ምረቃ መዓልቲ ኣኺሉ ሰላምን ኣቦኣን ናፍቲ ዩኒቨርስቲ ክኸዱ ኣብ ዝዳለውሉ እዋን ቅሳነት እውን ሓቢራቶም ክትኸይድ ክትዳሉ ጀመረት እዚ ዝተዓዘበ ወላደ ኣቦኣ ለማዓንቲ ክላስ የለን ድዩ ክብል ሓተታ ቅሳነት ድማ ለማዓንቲ ስምዖን ትረኽበሉ መንገዲ ዓብይ ኣጋጣሚ ከም ዝኾነ ስለ ዝኣመነት ኣይ ለማዓንትማ ኣብ ጎኒ ሓፍተይ ክኸውን ኣለኒ በለቶ ወላዲኣ እውን ምንም ኣይተቃወማን ሰለስቲኦም ናፍቲ ናይ ምረቃ ስነ ስርዓት ኣምርሑ ሰላም ኣብ ደገ ገዲፋቶም ናፍቲ ኣዳራሽ ኣተወት ኣቦን ጓልን እቶም ተምሃሮ ካፍቲ ኣዳራሽ ክሳብ ዝወፁ እምባባ ንኣበርክቶ ሒዞም ክጽበዩ ጀመሩ ቅሳነት እዚ ሰዓት ኣዝዩ ነዊሕ ኮይኑዋ ምኽንያቱ ስምዖን ደጊማ ክትሪኦን ክትላለዮን ኣመና ተረቢጻላ እቶም ተምሃሮ ካፍቲ ኣዳራሽ እንትወፁ የእንቲ ቅሳነት ኣለሻ ዓይነ ስምዖን ክንከራተታ ጀሚረን ካብዚ ኩሉ ሓደ ዓይነት ጋውን ዝተኸደነ ተምሃራይ ስምዖን ብቐሊሉ ክትሪኦ ኣይከኣለትን ሕጂ እውን ግን ብዓይና ትደልዩላ ኣብ መንጎ ግን የእንታ ከኣምንዎ ዘይኽእሉ ነገር ተመልከቱ ቅሳነት ደጊማ የእንታ ደሪዛ ረአየቶም ኣይተጋገየትን ሰላምን ስምዖንን ተሓቋቂፎም ናብኣቶም ወገን ይመጹ ኣለዉ ቅሳነት ብሓንሳብ ደም ዝውውራ ጠጠው ክብል ተሰማዓ እንታይ ይኸውን ርክቦም ክትብል ተጨነቀት ሰላም ነቦኣን ሓፍታን እዚ ስምዖን ይበሃል ተላለይዎ ኣፍቃሪ የዩ በለቶም ቅሳነት ገለ ነገር መጺኡ እንትጸፍዓ ተሰማዓ ምንም መማራጺ ስለ ዘይነበራ ኢዳ ሰዲዳ ተላልያቶ ካብዛ መዓልቲ እዚኣ ጀሚራ ቅሳነት ኣብ ምዕባይ ሓፍታ ሰላም ቂም ነኸሰት ከመይ ክሳብ ሕዚ ዘይትነግረኒ ክትብል ኣዝያ ተበሳጨወት እቲ ዝገርም ድማ ንስምዖን ዝነበራ ስምዒት ልዕልቲ ፈለማ ሕጂ ብዕጽፊ ምውሳኽ እዩ ኩሉ ግዜ ስለ ስምዖን እያ ትሓስብ ምስ ሰላም እንትተዕልል ልዕሊ ምንም ጉዳይን ሓሳብን ስለ ስምዖን ክትዕልል ትመርጽ ሰላም ስለ ፍቃሪኣ ስምዖን እንትትዛረብ ቅሳነት ብዘይ ምስልቻው ኣፋ ኸፊታያ ትሰምዓ ሓደ መዓልቲ ግን ከመይ ፍቁራት ከም ዝኾኑ ሓተተታ ሰላም እውን ብኹርዓት ያው ከምቲ ዝረኣኽዮ ስምዖን
بملكع ጽባቐ ዝወጹ ይብልን ብተወሳኺ እውን ናይ ክላስና ንፉዕ ተምሃራ እዩ ካብኡ ቀጺለ ኣነየ በቃ ብትምህርቲ ምኽንያት ምቅርራብና ምስ ሓየለ ኣብ ከይዲ ናብ ፍቕሪ ቀይርናዮ ኣብ ክላስና ንስምዖን ዘይትምነዕ ጓል ኣንስተይቲ የላን ግና ስምዖን ካብ ኩለን ደቂ ኣንስትዮ ንዓይ መሪጹ ብጣዕሚ እዩ ድማ ዘፍቅረንን ዝኣምነንን በለታ ቅሳነት እዝን ትሰምዕ ውሽጣ ክቃጸል ጀመረ ኣረ በጃኺ ሕጂ ንስኺ እንታይ እዩ ዝፍቀር ዘለኪ በለት ብውሽጣ እዚ ካብ እትነግራ ንድሓር ቅሳነት ንስምዖን ዘለዋ ፍቕርን ንምዕባይ ሓፍታ ዘለዋ ጽልእን እንዳሓደረ ክውስኽ ጀመረ ስምዖንን ሰላምን ንብዙሕ ዘቕንዕ ዓይነት ምቁር ፍቕሪ ይሕልፉ ኣለዉ ቅሳነት እውን ምስ ነብሳ እንዳተቃጸለት ሰላምን ስምዖንን ድሙቕ ፍቕሮም እንዳስሓኑ ሓደ ዓመት ተቆጸረ ሰላምን ስምዖንን ኣብ ክልተ ዝተፈላለየ ቦታ ስራሕ ረኺቦም ምስራሕ ጀሚሮም እዮም እቲ ምንኣስ ሓወን ንጉስ እውን ባህሪኡ ካብ መዓልቲ ናብ መዓልቲ እንዳበኣሰ ኸይዱ ካብ ገዛ ምውፃእ እውን ጀሚሩ እዩ ምስ ኣቦኡ ስለ ዘይዘራረብ ምንም ነገር ኣይጥይቆን ንወላዲቱን ንምዕባይ ሓፍቱ ሰላምን ግን መዓልቲ መዓልቲ እዩ ገንዘብ ዝጥይቐን ሓደ መዓልቲ ሰላም ኣብ ስራሕ ቦታ ኮይና ንቅሳነት ደው ኢላ ኣነ ንእሽተን ስራሕ ኣለትኒ ከድንጊ ስለ ዝኽእል ስምዖን ክመጽእ ንገዛ ሓቢርክዮ ጽንሒ በለታ ቅሳነት ኣዝያ ተሓጎሰት ብዘይ ምንም ሕፍረትን ስክፍታን ምስ ስምዖን እትዕልለሉ ግዜ ስለ ዝረኸበት ኣዝዩ ደስ በላ ይኹን ደኣ እምበር ምንም ፍልይ ዝበለ ነገር ክትዕልሎ ከም ዘይትኽእል እንትትሓስብ ድማ መሊሳ ትበሳጨው ስምዖን ናብ ገዛ መጺኡ ቅሳነት እውን ተቐቢላቶ ቡና ኣፍሊሓትሉ ይዕልሉን ይስሕቁን ኣለዉ ስምዖን ስለ ዩኒቨርሲቲ ህይወት ሓደ ጠቐምቲ ምኽርታት መኸራ ቅሳነት ኣዘራርቦኡን ላዛቁም ነገሩን ኣዝዩ ማረኻ ሕርመት ልባ ክውስኽ ተሰማዓ ኣብ መንጎ ዝዕላል ምን ኣስሓወን ዝኾነ ንጉስ ገንዘብ ደልዩ ናብ ገዛ መጸ ግን ኣብ ገዛ ካብ ቅሳነትን ስምዖንን ወጻኢ ማንም ኣይነበረን ቅሳነት ገንዘብ ከም ዘይትህቦ ስለ ዝፈልጥ ምንም ነገር ከይጠየቃ ሓሊፉ ናብ ሰላምን ቅሳነትን መደቀሲ ክፍሊ ኣተወ ኣብ ናይ ሰላም መደቀሲ ሓደ ነገር እንተረኸብኩ ብዝብል ተስፋ ናፍቲ ክፍሊ ዝኣተወ ንጉስ ኣብቲ ክፍሊ ግን ዘይተጸበዮ ነገር እዩ ረኺቡ ኣብቲ ክፍሊ ምስ ኣተወ ሓንቲ ንእስ ዝበለት ብቁልፊ ዝተቆለፈት ሳንዱቕ ይርኢ ምናልባት ገንዘብ እዩ ዝኸውነ ውሽጣ ዝህሉ ብምባል ናብቲ ወለል ደርቢዩ እቲ ቁልፊ ብምስባር እታ ሳንዱቕ እንትሪኣ ኣጀንዳ መጽሓፊ ደፍተሪ ረኺቡ ሓደ ወረቐት ከፊቱ እንተንብብ ዲያሪ ቅሳነት ይብል ነይሩ ንጉስ ሓደ ክልተ እንዳበለ እቲ ዲያሪ ምንባቡ ቀጸለ ኣብ መወዳእታ ገጽ ምስ በጽሐ ድማ ብዛዕባ ስምዖን ዝተጻሓፈ ኩሉ ኣንበቦ ኣብ መንጎ ግን ቅሳነት ድንገት እቲ በሪ ከፊታ ኣተወት ብቁልጡፍ ድማ እቲ ዲያሪ ካብ ኢድ ንጉስ መንዝዓቶ ንምንታይ እቲ ቁልፊ ሴርካዮ ንምንታይ ከፊትካዮ ክትብል ኣፋጠጠትሉ ንጉስ ድማ ብንዕቀት ናይ ምዕባይ ሓፍተኻ ኣፍቃሪ ምምናይ ግን ኣይኸብድን ክብል ጠየቃ ቅሳነት እንዳተበሳጨወት እንዳደንገጸትን ይቕሬታ ንጉስ ሓወይ ከምቲ ንስኻ ትሓስቦ ኣይኮነን ከርድአካ በለቶ ንጉስ ግን ንናይ ቅሳነት ዘረባ ቀልቤ ሓቦን ናይ ባዕልኽን ጉዳይ
حججن نشتن ገንዘብ ደለይ ነይረ በላ ቅድመ ሕዚ ቅሳነት ንንጉስ ምንም ገንዘብ ሂባቶ ዘይትፈልጥ ለማዓንቲ ግን ክንደይ ከም ዝደልኳ ከይጠየቀቶ አውጽያ ብርክት ዝበለ ገንዘብ ሃበቶ ንጉስውን ናብ ጉዳዩ ወጽኡ ኸደ ቅሳነት ድሕርዛ መዓልቲ እዚኣ ኣብ ከቢድ ጭንቀት ኣተወት ብዘይ ከዓ ማንም ሰብ ዘይፈልጦ ዝነበረ ምስጢራ ሎሚ ግን ሓደ ሰብ ፈሊጥዎ ያውም እቲ ሕማቕ ባህሪ ዘለዎ ንጉስ ሓደ መዓልቲ ንሰላም ከይነግራ ቅሳነት ብጣዕሚ ትሰግእ ነይራ ንጉስ ግን መውዓሊኡን መሕደሪኡን ደገዩ ሓደ መዓልቲ ምሸት ስድራ ተዓኪቡ ድራር እንትበልዕ ንጉስ ግን ኣይነበረን ወላዲ ተዲኡ በሐዘን ለማዓንቲ እኳ እንታይ ኣለዎ ምሳና ድራር ዘይበልዕ በላ ሰላም ብሕርቃን እዚ ሰብ እዚ ግን እንታይ ክኸውን እዩ ዝብል ዘሎ በለት ቅሳነት ስለ ንጉስ ምንም ኣይተዛረበትን አብኡውን አዚብኡ ስለ ዝሓዘነ ምንም ክዛረብ ኣይመረፀን ኣሞንጎዚ ንጉስ ናብ ገዛ መፀ ወላዲ ተዲኡ ተመስገን ሎምስ ገዛ ኸኣቲኻ በል ቅረብ ምሳና ተደረር በልኦ ንጉስ ኣይ ምግበይ ደልን ጸጊበይ ኢሉ ሓሊፉ ክኸይድን ትብል ሰላም በዓውታ ስምዕ እንዶንስኻ ክሳብ መዓዚኻ ከምዚልካ ስድራ እንዳጨነቅካ ክትነብር በለቶ ንጉስ ገጹ ምልስ ኣቢሉ ናብ ቅሳነት እንዳጠመተ ስምዕ ቅሳነት ኣነ ህይወተይ ከመይ ከም ዝመርሕ ንዓኸይ ምልከተክን እዩ በላ ቅሳነት ብድንጋጸ ንጉስ ሓወይ ኣነ እኮ ተዛረብኩኻን በለቶ ዶ እሺ ቅሬታ ኢልዋ ሓሊፉ ናብ ክፍሉ ኣተወ ንጉስ ለማዓንቲ እንታይ ከም ዝተጠቀመ ኣይፍለጥን ካብ ምፍዛዙ ዝተለዓለ ናይ ክልቲአን ኣሕዋቱ ድምፂ እውን ምፍላይ ከኣለን ቅሳነት ብፍርሒ ካብቲ መዓዲ ተሲዓ ናብ መሕፀቢ ክፍሊ ብምእታው ክትበክ ጀመረት ብድሕሪኡ እውን ገጻት ሓፂባ ናብ ንጉስ መደቀሲ ኣተወት ንጉስ ኣብታ ዓራት ግድም ኢሉ ረኸበቶ ኣብ ጎኑ ኮፍ ብማል ንጉስ ሓወይ እዚ ስምዒት እኮ ደልየ ዝተፈጠረ ይኮነን ዘይትርድአኒ ግን ክትብል ተዛረበቶ ንጉስ ድማ እዚ ንሰላም ንገርያ ክብል መለሰላ ቅሳነት ገጻ እንዳተቀያየ እዋ ሰላም ሓፍተይ ንዘለዓለም ክትጸልአኒ ዲኻ ደሊኻ በለቶ ንጉስ ክምስ እንዳበለ ንስኽ እኮ ብጣዕሚ ክትጸልእ እያ ኖ ኣነ ንሰላም ብጣዕሚ እየ ዝፈትዋ በይዛኻ ሓንሳብ ከርድአካ ስምዐኒ በለቶ ንጉስ ግን ብድብርቲ መንፈስ ይቕሬታ ሕዚ ምንም ነገር ክሰምዕ ኣይደልን ክድቅስ እየ ዝደሊ ክብል መለሰላ እሺ ግን በጃኻ ምንም ነገር ከይትነግራ እንተዘይኮይኑ ኣነ ካብ ዝገዛ ጠፊአ ክኸይድ እየ ንጉስ እውን እሺ ኣይነግራን ሕጂ ግን ክድቅስ ደልየለኹ በላ ቅሳነት ክንደይ ከም ዝኾነ ዘይፍለጥ ገንዘብ ናብ ጅቡኡ ኣእትያትሉ ወፅያ ኸደት ንጉስ ዕድሚኡ ብዝወሰኸ ቁፅሪ ተባኣሳይ እንዳኾነ ብምኻዱ ኣብ ጸጋሚ ደረጃ በጽሐ ስድራ ሙሉ ከም ዝፈርሖ ድማ ሓደ መዓልቲ ተባኢሱ ምስ ካልኣዩ ኮይኑ ብኻራ ሰብ ወጊኡ ግን እቲ ሰብ ኣይሞተን ንጉስ እውን ን6 ዓመት ተፈረዶ ናብ ቤት ማእሰርቲ ክኸይድ ስድሩኡን ትሰናበት ብንብዓት እንዳተሓጸበ ይቕሬታ ሓተቶም ብፍላይ ንቕሳነት ብጣዕሚ ይቕሬታ ብምባል እቲ ናይ ስምዖን ታሪክ ካብ ዲያሪኺ ቅደድዮ ምስ ሰላም ሓፍትኺ ክሳብ መወዳእታ ከይትቆራረጽ ኢሉ ተሰናበታ ንጉስ ናብ ቤት ማእሰር ተምረሐ ቅሳነት እውን ናይ ስምዖን ታሪክ
ካብ ዲያሪኣ ቀዲዳ ደርቤቶ ካብ ልባ ክድርብዮ ግን ኣዋርሕ ወሲዱላ ይኹን ደኣ እምበር እቲ ዝደልየቶ ነገር ጌራቶ ንስምዖን ረሲዓቶ ናይ ባዕላ ሓድሽ ህይወት ጀሚራ ስምዖንን ሰላምን እውን ተመሪዖም ብሓባር ምንባር ጀሚሮም እዮም